سلام كما يتوعلو كبرى سمعتنا زهر ميني ميديايو نلوم ربع 3 حدار زيتدالو حصرت زيناتا تاسعبنا نقربلكم هنا نمكتالكم ان عدمنا قندنا ጥብታቶም ክንقدم بصوتاو متنو خاي زتطرطرو سرحتኛታት ስራሕ ይقጽሉ ምህላዎም አዘራረበ ኮይኑ ኣብ ገበን ከይሳተፉ ብምባል ንደቆም ናብ ስግር ባሕሪ ዘግዕዙ ስድራ ኣቃልቦ ስሒቦም ህላው መርከብ ኩናት ፈረንሳ ኣብ ስቶክሆልም ፈረንሳ ንሽወደን እትህቦ ዘላ ዲፕሎማሲያዊ ደገፍ ዘመልክት እዩ ተባሂሉ ቀንዲ ነጥብታት ዜና ክሰምዑ ጸኒሕኩም ክቡራት ሰማዕትና ናይዚኦምን ካልኦትን ዜናታት ዝርዝራት ድሕሪ ዝሓጻር መሳገሪት ሒዝናልኩም ክንምለስ ኢና ምሳና ክትጸንሑ ንዕድም ብጾታዊ ምትንኻይ ተጠርጢሮም ኣብ ምርመራ ዝርከቡ ገለ ሰራሕተኛታት መንበሪ መንስያት ኣብ ትሕቲ ቁፅፅር ፖሊስ ምስቶም መንስያት ምስራሕ ክቕጽሉ ይግበር ምህላው ኣዘራረበ ኮይኑሎ زاغباب بقصصر طعنان محبراو كنكنن كمتنقف مرماريت بروجرام راديو شودن كاليبر غليصال زينو تماب تابايت زلو قلعن منسياتن اب حدغا زودقيو كتبل ابتي مرمره حلافيت ماري ايبرغ نراديو شودن غليصال اب غبناو نطفتات كيساتفو ወይ ግዳያት ሞት ከይኮኑ በመባል ወለዲ ንመንስያት ደቆም ካብ ሽወደን ናብ ስግር ባሕር መጋዓዝ ከም ሓደ አገባብ ይኽተሉ መላዎም ተገሊጹ ኣብ ገደብ ስቶክሆልም ህዝቢ ዝቕመጥ ማሕሙድ ወዱ ዕጸፋርስ ከም ዝሸይጥን ምስ ገበናውያን ከም ዝዓረኸን ድሕሪ ምፍላጡ ምስ ወዱ ብርክት ዝበለ ግዜ ናብ ሶማልያ ተመላሊሱ እዩ ትኾነ ግና መሊሶም ክገሹ እናሓሰቡ ብሰንኪ ለበዳ ምትራፎም 21 ዝዕድሚኡ ወዱ ካብ ዝቕተል ከዓ 2 ዓመታት ምሕላፉን ዛጊት ትገበን ፍታሕ ክረክብ ዘይምኽኣሉን ሬድዮ ሽወደን ጸብጺባላ ኣብዚ ዓመት ኣብ ባሕሪ ባልቲክ ዝተዋፈረ መራኸብ ኩናት ኔቶ እናበዝሓ ምምፀን ተፈሊጡ ኣብ ዩክሬን ዝካየድ ዘሎ ኩናት ሓደ ካብ ምኽንያታት እዩ ተባሂሉሎ ዘይካዚ ኔቶ ሽወደን ኣባሉ ክትከውን ሕቶ ድሕሪ ምቕራባ ደባው ጸጥታ ሃገር ንምሓዝ ዝኣተወ ቃል ምፍጻም እዚ ይገብር ምህላው ጸብጻባት የመልክቱ ኣብዚ ሕጂ እዋን 150 ሜትሮ ዝነውሓታ መርከብ ኩናት ፈረንሳ ኣብ ወደብ ፍሬሃመን ስቶክሆልም ተንሳፍፍ ምህላዋ ዝፍለጥ እዩ እዛ መርከብ ምስ ነፈርቲ ኩናት ሽወደን ኣብ ባሕሪ ባልቲክ ልምምድ ክትገብር ዝጸንሐት እያ ላውዛ መርከብ ኩናት ፈረንሳ ንሽወደን እትህቦ ዘላ ዲፕሎማሲያዊ ደገፍ ዘመልክት እዩ ክብል አታሼ ምክልኻል ጀሮም ኬቫሌር ገሊጹሎ مسار ሚዲያኹም ዘለኹም ክቡራት ሰማዕትና መወዳእታ ድሕሪ ኣድማ ኣደባባይ ታያናንመን ናብ ስልጣን ዝመፀ መራሒ ቻይና ነበር ያንግ ዘሚን ኣብ መበል 96 ዕድሚኡ ዓሪፉ ንሱ ሎም ረቡዕ በቆጣፀራ ሃገር ፍርቂ መዓልቲ ኣብ ሻንሃይ ምሟቱ ቴሌቪዥን ሃገር ኣፍሊጣላ ቻይና ካብ ዕጽዋ ተሳጊራ ንዓለም ኣብ ዝተኸፍተትሉ እዋን ፕሬዝደንትነት ዝመፀ ዘሚን ነታ ሃገር ፍጡን ልምዓት ከተመዝግብ ዓብዪ ናይ መሪሕነት ኣበርክቶ ምግባሩ ጸብጸባት የመልክቱ ቻይና ብምኽንያት ዕጽዋ ኮቪድ ድሕሪ ናይ ታይናንመን ኣደባባይ ዝዓበየ ኣድማ ኣብ ተርእየሉ ዘላ እዋን ዘሚን ብካንሰር ደምን ሕማም ውሽጣዊ ኣካሊታትን ምማቱ ዴሳዊ ሰልፊ ቻይና ኣፍሊጡሎ ዘሚን ኣዝዩ ክቡርን ብሓዊ ዝተፈተንን ዴሳዊ መራሒ እዩ ነይሩ ክብል እቲ ሰልፊ ወሲኹ ገሊጹሉ እምበር ክቡራት ሰማዕትና ንሎም ረቡዕ 30 ሓዳር ዘዳለናዮም ዜናታት በዚ ፈጺምና ኣለና ምሳና ብምጽናሕኩም እናመስገና በዚ ንሰናበተኩም ሰላም ሃርሞኒ ሚድያ ዕለተ ልደት መርዓ መመረቕታን ካልኦት ኣገደስቲ ዝኾኑ ናይ ፈተውትኹምን መቕረብትኹምን ምድላዋት ናይ እንቋዕ ሓጎሰኩምን እንቋዕ ኣብቅዓኩምን መልእኽትታት ንምምሕልላፍ ዘኽእለኩም መደብ ጀሚርና ከም ዘለና በዝጋጣሚ እዚ ንኹልኹም ተኸታተልቲ ሃርሞኒ ሚድያ ንሕብር ንኹልኹም ፈተውትኹምን መቕረብትኹምን እንቋዕ ኣብቅዓኩም ንምባል ኣብ ትደሊሉ እዋን ሃርሞኒ ሚድያ ዕድል ከፊትልኩም ስለ ዘሎ ተጠቀምሉ